ሰላም ሰላም ኣሕዋት፣ ዌልካም ቱ ማይ ቻነል። ሎማዓንቲ ኣዝያ ቀላልን ጥዕምትን ኣሰራርሓ ቀይሕ ሱር ኢና ክንርኢ። ዘድልዩና ነገራት ድማ ሽጉርቲ ኣለና፣ ቀይሕ ሱር ኣለና። ኣብዚ ከዓ ዝተደቕሱ ፃዕዳ ሽጉርቲ፣ ቀይሕ ሽጉርቲ፣ ጅንጅብል ኣለና፣ ኣዝማሪኖ፣ ከምኡውን ፍሮዝን እንትን ፃዕዳ ሽጉርቲ ኣለና ማለት እዩ። ስለዚ ናብቲ ኣሰራርሓ ክብለኩም ሰናዩ። ሕጂ መጀመርታ እንታይ ጌርና ሽጉርትና ንከትፍ። እዚ ቀይሕ ሱረይ ንእሽተይ ስለ ዝኾነት ብዙሕ ሽጉርቲ ኣየድልየናን እዩ። ስለዚ ከምዚኣ ጌርና ኣድቀቕ ኣቢልና ንመትራ ማለት እዩ ሽጉርትና። ከምኣ ጌርና ከዓ ነታ ቀይሕ ሱር ክንመትራ ኢና። እዚኣ ቀላል እያ። ንኩሉ እያ ከዓ ትኸውን። ወዲ ትብል ጓላ ትብል ኩላትና ክንሰርሓ ንኽእል ኢና። እምበኣር ሽጉርተይ ከቲፈ ኣለኹ። ስለዚ ድስተይ ከርስን እየ ማለት እዩ። ኣብዚኣ ዘይቲ ኣላትኒ፣ ኦሊቭ ኤክስትራ ቨርጅን ማለት እዩ። ስለዚ ከምዚኣ ገይረ ቀልጢፉ መታን ክበስለለይ ሽጉርተይ ዘይተይ ከምዚኣ ገይረ መጀመርታ ከርስን እየ ማለት እዩ። ንሳ ክሳብ ትረስነለይ ድማ ኣብዚ ዘሎ ዳለዮ ዘሎ ቀይሕ ሱር ክመትሮ እየ ማለት እዩ። ስለዚ ኣንፀፊፈ ቁሩብ ዝተረፈኒ ስለ ዘሎ ነጌና ነፅርዮ ኢና። ምስ ቀለጥክዎ ፅቡቅ ገይረ ሓፂበ። እዚ ግን በቲ መቕለጢ ስለ ዝኸደለይ ዘይከኣለ፣ ስለዚ ኣብኡ ከሎ ከይዱሎ እዩ። ስለዚ ዘይተይ ረሲናትለይ ኣላ፣ ሽጉርተይ ከእትዎ እየ። ሕጂ ሽጉርተይ ስለ ትቕሎ ዘላ፣ እተን ፍሮዝን ፃዕዳ ሽጉርቲ ዝበልናየን ከነእትወን ኢና። ምስቲ ሽጉርቲ መታን ክቕለወለይ ይእትዮ ኣለኹ። በቃ ኣዝያ ፅብቕቲ፣ ፅቡቕ በሲሉና ኣሎ። ስለዚ ሬዲ ኮይናትና ኣላ ማለት እዩ። ስለዚ ያ ጋይስ፣ መግብና ነዚኣ ትመስል። ተደሊና ብእንጌራ፣ ተደሊና ብባኒ፣ ብደስ ዝበለና ጌርና ክንበልዓ ንኽእል ኢና። ኣዝያ ጥዕምቲ እያ። ሰሪሕኩም ፈትንዋ።